ኣብ ዝኾነ ኩርናዕ ዓለም ኣናዲኻ ዘይትረኽቦ ጸጋ እዩ ዘሎ ኣብ ሃገርና። ባህርያዊ ጸጋ ዘይኮነስ፣ ካብ ወለዶ ናብ ወለዶ እናተሰጋገረ ዝመጸ ባህሊ ሓልዮት፣ ባህሊ ምትሕግጋዝን ምድግጋፍን፣ ባህሊ ፍቕርን መኣድን። እዚ እዩ እቲ ፍሉይ ጸጋ። ብምኽንያት ዝተፈላለዩ መዓልታት ዝኽበሩ በዓላት ንስለ በዓል ጥራይ ኣይኮኑን ዝበዓሉ። ንዕኡ ኣመኽኒኻ ግን ብሰናይ ነገር ተራጉዶ። እዚ ኣገባብ ኣብ ኩሉ ኩርናዓት ሃገርና ከም ልሙድ እዩ ተታሒዙ። ኣብ ኮሌጅ ሕርሻ ሓመልማሎ መዓልቲ ደቂ ኣንስትዮ ንምኽባር ድሮ እቲ ዕለት፣ እታ መዓልቲ ብኸመይ ኣገባብ ክትጽምበል ከም ዝግባእ ብዙሕ ሓሳባት ከሰላስል ቀነየ። ኣብ መወዳእታ ድማ ብደቂ ኣንስትዮ መምህራን ናይታ ኮሌጅ ነታ መዓልቲ የንጸባርቕ ኢለን ዝገለጽኦ ሓሳባት ንውሱናት ተምሃሮ ኣካፈላ። እተን ልዕሊ 60 ዝኾና ተምሃሮ ኸኣ ነቲ ኣብ ውሽጠን ከሰላስልኦ ዝጸንሓ ሓሳባት ዝድግፍን ዘራጉድን ኮይኑ ስለ ዝረኸብኦ ብሓጎስ ተቐቢለንኦስ ዝያዳ ብሓሳብን ንዋትን ደገፍ ብምግባር ኣብ ምትግባሩ እየን ተጸሚደን። ብጣዕሚ ጽቡቕ። መጀመርታ ክንኣኪብና፣ ቀዳማይ ነገር እተን ደቂ ኣንስትዮ ወከልቲ ንፉዓት ንጡፋት ናይቲ ኮሌጅ ኢልና ዝኣከብናየን እየን። ምስ ነገርናየን፣ እምበሽ ነቲ ሓሳብ ሲ መሊሰን ኢንሪች ዝገበርኦ ባዕለን እየን። ከምዚ ንግበር፣ ከምዚ ንግበር፣ ንኣሽቱ ነገራት ከምዚ ንወስኽ ኢለን ሲ እሰን እየን ኣጸባቢቐና። ኣጀሚርናያ ኢና እምበር ኣዩ። ሕጂ ንኸምዚ ተበግሶ ኸኣ ዳርጋ ድቃወም ሰብ የለን። ኩለን they were positive፣ ብጣዕሚ ተሓባቢረናና ንህለሳለአን ከኣ ጽቡቕ ከይድልና እዚ መደብ ማለት እዩ። ኩሉ ሰብ ተራኡ ኣብ ሕብረተሰብ ክዓቢ ኣገዳስን ተደላይን ጥራይ ዘይኮነ፣ ዕግበት ሕልና ከም ዘዕብዮም ብዙሓት ናይ ስነ ኣእምሮ ምሁራት ዝገልጹ። ብፍላይ ድማ ኣካላዊ ስንክልና ንዘለዎም ምሕብሓብን ግዳሰን ሕብረተሰብ ክብህጉ ናይ ግድን እዩ። ብደቂ ኣንስትዮ ተምሃሮ ኮሌጅ ሕርሻ ሓመልማሎ ዝተወስደ ስጉምቲ ድማ ነዚ ዝድርዕ ኮይኑ፣ ንግደሰልኩም ኢና ክበሃሉ ኣመና ምስ ዝደልዩ ጽሙማን ተምሃሮ ክውዕላ ምውሳነን ቀሊል ተራ ከም ዘይብሉን ብኣብነት ክጥቀስ ዝግብኦን እዩ። ከም መንእሰያት መጠን ኣብ ካልእ ከነሕልፎ እውን እኮ ከምዚ ምሽ ኣሎ፣ ምርጫታት ኣሎ። ግን ኣብዚ ከምዚ ንሕልናኻ ትዓግበሉ ነገር ስለ ዝኾነ ነዞም ኣሕዋትና ክንሕግዞም፣ ከነዘናግዖም፣ ምስኦም ሓንሳብ ምውዓልናስ ንዖም ዓባይ ነገር እያ። ሕጂ ከምኡ ክንገብር መጺና ማለት እዩ። ከም ሓፍቶም መጠንሲ፣ ኣብ ህይወት እንከለኻ ምርድዳእ ሓደ መስርሕ እዩ። ስለዚ ምስኦም ክረዳዳእ ሳይን ላንጉጅ ወይ ድማ ናይ ምልክት ክስታይ ክመሃር ከም ዘለኒ መታን ክረዳድኦም፣ ክስሕቕ፣ ስምዒታቶም እውን ክርዳእ ስለ ዘለኒ ከምኡ ተራእየኒ። ንዝመጽእ እውን ብኻልእ ዓይነት በዚ ስራሕ ጥራሕ ዘይኮነ ብትምህርታዊ መዳያት ገለ እውን ክሕግዞም ከም ዘለ ምስ ካልኦት ብጾተይ ኮይነ ክርዳእ ክኢለ። ነቲ ብሓሳብ ጥራይ ዝተመደበ ነገር ኣብ ግብሪ ምትርጓም ምስ ተጀመረ፣ ብዙሓት ካብተን ተምሃሮ ልዕሊ እቲ ትጽቢት ዝገበራሉ ኮይኑ ከም ዝጸንሐን እየን ዝምስክራ። ምስ ጽሙማን ምውዓል ሕልናዊ ዕግበት ካብ ምፍጣር ሓሊፉ፣ ከም ሓላፍነታውያን ተምሃሮ ኮሌጅ እውን ኣብ ካልእ መዳያት ስንክልና ብዛዕባ ክግበር ዝግብኦ ንጥፈታት እውን እጃመን ንኸበርክታ ዝደፋፍእ ኣጋጣሚ ኮይኑ እየን ረኺበንኦ። ንዖም ሞራል ይኾኖም። ከምዚ ተሪኦም ከዓ እቶም ትምህርቲ ዘለዎ ጥቕሚ ኣብቲ ናህና ደረጃ ክበፅሑ ከም ዝኽእሉ ሞራል ይኾኖም። ከዓ ምስኦም ሰብ ኣለና፣ ፅቡቕ መዓልቲ ትውዕል ማለት እዩ ናይ ክልቴኻ። ንሕና ከዓኒ ኤክስፐሪንስ ኮነና ምስኦም ሼር ንገብሮ እቲ መዓልቲ ከመይ ጌርካ ትዘራረብ ትረዳድኦም፣ ካብኦም ከዓ ሓሳባት ትወስድ። መቸም ሞራልን ተስፋን ምሃብ እዩ። ዝያዳ ከዓ ተምሃርቲ ስለ ዝኾኑ ንሳቶም ካብኣተን ወይ ንሕና እውን ከምዚ ክንከውን ኣለና ኢሎም ዘተባብዕ ተሽሙ እየ ዝብል ኣነ ብወገነይ። እቶም ተምሃሮ መቸም ኣነ፣ ጽቡቕ ኣርኣያ ምዃን እዩ። ጽሙማን ተምሃሮ እውን ምብጻሕ ናይዘን ኣብነታውያን ተምሃሮ ኮሌጅ ሕርሻ ሓመልማሎ ብኹሉ መዳዩ ተሓጒሶምን ባህ ኢልዎምን ከም ዝወዓሉ ብሩህ ገጾም እዩ ዝምስክሮ ነይሩ። እዚ ግሩም ተበግሶ ቀጻሊ ክኸውን ድማ ለበዋ እቶም ጽሙማን እዩ ነይሩ። መጀመርያ ኣብዚ ቤት ትምህርቲ ጽሙማን ኩሎም ኣብ ሕርሻ ብምምጽኦም ብምርኣዮም ንዓና ብምሕጋዞም ስንኩላን ብምዃንና ወይ ጽሙማን ምስ ጥዑያት ኣሕዋት ብሓንሳብ ብምዃንና ንሕና ኸኣ እቶም ካልኦት ድማ ከምዚ ቀኒኦም ከምዚ ምሳና ሓቢሮም ክውዕሉስ ተስፋ ገብር ትብላ። ኣነ ትምህርቲ ወዲኤ ሕጂ ክኸይድ እየ። 7 ዓመት ሙሉእ ዋላ ሓንቲ ነገር ኣይረኣኹን። ሕጂ ግን ዓደይ ስለ ዝኸይድ እዚ ሎሚ ዝረኣኽዎ ግን ብጣዕሚ ተሓጒሰ ኣለኹ። ኣምላኽ ይባርኮም ድማ። ጽቡቕ ነገር ሎሚ ገሪሙኒ ተሓጒሰ። ተምሃሮ ሓመልማሎ ብምምጽኦም ዘረባ ሕርሻ ዝተፈላለየ ምስ ዝሰምዑ ሰባት ብምስራሕና ተሓጒሰ። መንእሰያት ብሓፈሻ፣ ተምሃሮ ላዕለዋይ ደረጃ ድማ ብፍላይ፣ ብኹሉ መዳዩ ውፉያት፣ ኣብነታውያን ብምዃን፣ ነቲ ብግቡእ ዘምሃሮም ሕብረተሰብ ሞሳ ክመልሱ ብዙሕ ትጽቢት እዩ ዝግበረሎም። እዚ ብተምሃሮን መምህራንን ኮሌጅ ሕርሻ ሓመልማሎ ዝተወስደ ስጉምቲ እምበኣር ሓደ ካብዚ ኮይኑ፣ ኩሉ በብመዳዩ ክስዕቦ ዝግባእ ጽቡቕ ኣብነት እዩ። ናይ ብሓቂ ዘሐጉስ እዩ። ከምዚ ገይረን ነዞም ስንኩላን ተምሃሮ ከተባብዓ ኣብቲ ዝወፍርዎ ወፍሪ፣ ዋላ እኳ እቶም ተምሃሮ ዝሰርሕዎ እንተኾኑ፣ ንሳተን ከኣ ከምዚ ገይረን ኣለና ምሳኹም ክብልኦም ከለዋ ናይ ብሓቂ ዘሐጉስ እዩ። እቶም ቆልዑ ጽሙማን እውን ሕብረተሰብ ምስኦም ከም ዘሎ ይርድኦምን እቲ ሕብረተሰብ ደጋፊኦም ምዃኖም፣ ይሓቕፎም ይሕብሕቦም ምዃኖም እዮም ዝፈልጡ ዘለዉ ማለት እዩ። ናይ ብሓቂ ከኣ ዘሐጉስ ምትብባዕ እዩ፣ ንመጻኢ ክድፍኣሉ ዘለዎ ጉዳይ እዩ። ሓመልማሎ ኣብዚ ኮሌጅ መጺኦም እዚ ተግባር ብምግባሮም ኣነ ናይ ብሓቂ እየ ተሓጒሰ። ክሳብ ክንዲ ምንታይ ነቶም ተምሃሮስ ጽሙማንሲ ዳርጋ ድበዝሕ ወላ ኣብዚ ኸረን ዘለዉ ኸማንስ መጺኦም ድሪኦም የለን። ብዓብዩ እሶም ካብ ሓመልማሎ ተበጊሶም ኣብዚ መጺኦም ብምርኣዮም ኣነ ብጣዕሚ ተሓጒሰ። ቀጻልነት ክህልዎ ኸኣ መዓልቲ ሓማደእ ተባሂሉ ወይ ከዓ መዓልቲ ኣዴታት ተባሂሉ ጥራሕ ደይኮነስ ኣብ ካልእ ግዜ እውን ምስቶም ተምሃሮ ይህን ምሂን ክበሃሃሉ ከምቶም ዝሰምዑ ሲ ሓደ ኣበርክቶ ከም ዝህልዎም ከም ዘለዎም ከማን ክፈልጡስ እቲ ዝዓበየ ኢለ ድሓስብ። እቲ ኮሌጅ ብጀካ እዚ ናይ ደቂ ኣንስትዮ ናብ ካልእ ናቱ ናብቲ ኮሚኒቲ ዝተዘርግሐ መደባት ኣለዎ። እቲ ኮሌጅ ባዕሉ ራን ዝገብሮ ማለት እዩ። ከም ኣካል ናቱ ነተን ኣብቲ ጥቓና ዘለዋ ተምሃሮ ንኸደን ኢና ንሕና ዝተፈላለየ ሰሚናራት ንገብር። ሕጂ ነዚአን ተምሃሮ ሒዝና ከዓ ብዙሕ መደባት ከም ንገብር ኢና ሰሪዕና ዘለና። ከም ዝበልኩኻ እዚ እንዳ ዘኽታማን ብሕጂ ክንበጽሖ ክግበር ዘለዎ መጽናዕቲ እንድሕር ኮይኑ ኸማ ንዐን ሒዝና ኢና ክንገብሮ።